كما يتقنوا ناي مدبي تختاتلتي حدش نجر حزلكم مسئلة سكع مجرشات تختاتلوا مساهم تسنح سهاي حبيبكم مساي نخصنحوا أقدماء بخبي عدم مباركس فتوات ناي مدبي تختاتلتي نايلو معنتي أرستي زتولدنا له ورحي بزعبانا انتاي يبل زبل أرستي حزلكم مسئلة لهم إذا مالت انتاي مالتيو كابس تولدنا له ورحن معالتن تلاعلو بزعبانا مالت بزعبا نفس وكفسب مالتي مزاينا زتنبي بزعبا مزاينا زصنع انتاي كحبسنا خمس خئل انت امنتاي نجر كم توافيرنا وزيت كنا نسخن نخئل مسمن مصمار كان زلنا نهنا دخم قلنا انتاي اب كمي نجرينا تنكرا نخون بزعبا خمس عتم نجرات زصنع ساينس له استرولوجي زبحال مالتي سلازي نحنا خلاي بزعبا مزاينا اندحر كنفلط دينا مجمريا سولدنا لورحي كنفلط علنا ابينا ورحينا توليدنا ابينا ورحن معالتن انا توليدنا اذا نجر مجمريا كنفلط علنا اذا مسفلطنا اتي خمس عينت نجر زصنع ساينس بزعبانا زقمطو نجر كننبب نخيلنا مالتي كاله بشابعي درجه تقميط زلو خوخب ليبرايو اقدم مزنجركم ناتي كوخبي ليبراي مالتيو باقوز أطرا جئز كان مسكرم 14 سقع تقمتي 13 زلو ورحي مالتيو كاب سبتمبر 23 سكاب أكتوبر 22 زلو يمالتي أبزور حزز تولد سبات انت عينت بهار يزلوهم قداماي سبات صبون خقابلهم أبزيحهم زدليو عين السبات يوم مسؤولن كا تولو زخوريو عينت سبات يوم زور حزي ويكون لاي زخوخب زناته إلكم يسلزي زي زخيد نجاري مالتيو ناي ليبراتات بهاري كابسب أبزيحهم صبو زدليو بسبات كمزقانو زدليو عين السبات يوم بولك عخا كوريتي مخانو ميزغمت زلو مالتي كال ناي ليبراتات ويكون لها بزور حزز استولو بالسبات زقلزولو نجار انتايو صفوفن صورين سراح ناي مسراح دليت زلوم عين السبات يوم ما جسرحوا نجار كله صفوف كخون نور كخون زداليون زصعرون عينت سبات يوم ما بزور حزز استولد حدش نجار زفلقو نسب مردا زحقوسهم عين السبات ليبراتات عوت معالت زبهال صونن عربني روحس معالتهم زبهال مالتي كاله خا روحس قطرتات ويكون لاي ايونت قطرتات يوم نليبرا صبو قطرتات زبهال خا كنرينا مالتي 6 10 5 20 4 30 3 نابل كالوت قطرتاتون تطقيسهم አለው ለምሳሌ ዛአክል ግን እዚያቶም ናይ ሊብራ روحس زبهالو قطرتات يوم ناي ليبرا دكاما غونن طنكارا غونم كا زنا ادغونم انتاي لنا خا خنرينا طنكارا غونم انتاي ناي فتح سبات يوم صبق فتحي زفبو عينت سبات يوم دكاما غونم كا انتاي وسانن موسان زشغرو تولو يلوم زي وسنو عينت سبات يوم امنتاي سراح كوافرو خلو خا عوت كهونو يخولو ليبراتات مالتيو ميك اب ارتست بحافشاون ارتستات كنكون مالت نايتو ونا سراح كم سرحو كواصوم خمس خديو تقميط زلفت مسمعت مالتيو كالو خا فاشن ديزاينر هير ستايليست كنكون مالت مس صغر سراح زتتحازكم اون مس فاشن زتتحاز سراح كم سرحو عوتات كونو يخولو بتوسخ خاني ناي حق سبات لوير كنكونون عوتات كونو يخولو ما كم ز عينت سراح اندهر توافيروم عوتات كغبروم يخاليو الي تصحيف زلو بزعبا ليبراتات مالتيو سلازي بحافشا بزعبا ليبرات تصحيف زلو نجر ازي اب عالمنا زلو وريا السبات بعلمن يوم ليبرا زبل نجر كا كنرينا مالتي كتقاس زخل منيو ويل سميث ناي فيلم اكتوري كالو خلاي سايمون ناي امريكان غات تالنت فراداي كوينو زرح زلو زبين زلو مالتيو اسو اب ليبرا ورحي استولدي مالتي
كمون كالوت فلوت السبات يركبوهم سلازي ناتي أقدم خمس نجاركم درجة 75% حق خوين إرخي بيو مس أوشت إيزلو بهاري بس نايب عليه مرجع لكما قنيت أنكارا قني زبرهني نايسرح عينتون رئيس ولوت مصنعتي سلازي درجة 75% مساي كيديوناتاتكم كما يكونوا اسكي تشيك كبروا زلوكم كومنتون أب زلوكم نجار أب كومنت أقمت لي نابقص الورحي زلو ويكولاي نابقص علي زلو كوخوب كنسكرينا مالتي أصلاي ورحي سكوربيو يو سكوربيو كاب ጥቅምቲ 14 ስጋዕ ሕዳር 14 በአቆጽ አጽራ ግዕዝ ተወለዱ ስኮርፒዮ ይባሃል ናይ ኮኾቦም ሽም ማለት እዩ ወይ ከዓ ኦክቶበር 23 up to ኖቬምበር 21 ማለት እዩ ኣብዚ ወርሒ ዝተወለዱ ሰባት ኮኾቦም ስኮርፒዮ ይባሃል ናታቶም ባህሪ እንታይ ዝመስል ምስ ሰባት ምክርኻር ኣብዚሖም ዝጸልው ዓይነት ሰባት እዮም ካልእ ከዓ እንታይ ዕቡት ዝኾነ ማሕበራዊ ህይወት ክፈጥሩ ዝኽእሉ ፈተውቶምን ኣኽበርቶምን ዕሩኽቶምን ዘኽብሩ ዓይነት ሰባት እዮም ስለዚ ማሕበራዊ ህይወቶም ብጣዕሚ ንኡድ ዝኾነ ዓይነት ሰባት እዮም ኣብዚ ወርሒ እዚ ዝተወለዱ ወይ ኮላይ ኮኾቦም ስኮርፒዮ ዝኾኑ ዓይነት ሰባት ማለት እዩ ካልእ ከዓ እንታይ ኣወንታዊ ዝኾነ ኣተሓሳስባ ዘለዎም ማርኽቲ ዓይነት ሰባት ዝኾኑ ማርኽቲ ሰባት እዮም ኣብዚ ወርሒ ዝተወለዱ ማለት ስኮርፒዮ ዝኾነ ኮኾቦም ማለት እዩ ናይ ስኮርፒዮ ሩሑስ መዓልቲ ዝበሃል ሶሉስ እዩ ሩሑስ ቁፅርታት ወይ ኮላይ ናይ ስኮርፒዮ ዕድለኛ ቁፅሪ ኢሉ ኣቐሚጥዎ ዘሎ መጽናዕቲ ከዓ 8 9 11 እንዳበለ ዝቕጽል ብዙሓት ቁፅርታት ኣቐሚጡሎ ቶም ተወሰኑ እዚኣቶም እዮም ማለት እዩ ናይ ስኮርፒዮ ዝበሃሉ ኮኾባት ጽቡቕ ጎኖም ዝበሃል እንታይ እዩ ንሰብ ካብ ልቦም ዝቐርቡ ዓይነት ሰባት እዮም ካብ ልቦም ንሰብ ዝቐርቡ ዓይነት ሰባት እዮም ናይ ስኮርፒዮ ከዓ ድኹም ጎኖም ተባሂሉ ተቐሚጡ ዘሎ ነገር እንታይ እዩ ናይ ባዕሎም ስምዒት ጥራሕ ዝኽተሉ ናይ ባዕሎም ስምዒት ጥራሕ ዝሰምዑ ዓይነት ሰባት እዮም እዚ ከዓ ናታቶም ድኹም ጎኖም ተባሂሉ ተቐሚጡ ዘሎ ነገር ማለት እዩ ኣብ ምንታይ ዓይነት ስራሕ ክሰርሑ ከለዉ እዮም ዕቡታት ዝኾኑ ስኮርፒዮ ኣብ ሳይካትሪስት ወይ ኮላይ ሳይኮሎጂስት ክኾኑ ከለዉ ወይ ከዓ መርማሪ ዓይነት ክኾኑ ከለዉ ዕቡታት ክኾኑ ይኽእሉ እዮም ኣብ ከምዚ ዓይነት ስራሕ ክሳተፉ ከለዉ ዕቡታት ክኾኑ ይኽእሉ እዮም ይብል እቲ መጽናዕቲ ማለት እዩ ካልእ ከዓ ኣብ ኬሚስትሪ ወይ ኮላይ ዲቴክቲቭ ኦር ፖሊስ ኢንስፔክተር ዓይነት ክኾኑ ከለዉ ዕቡታት ክኾኑ ይኽእሉ እዮም ይብል እቲ መጽናዕቲ ቀዳማይ ጆ ባይደን ሕጂ ዘሎ ናይ ኣሜሪካ ፕሬዚዳንት ማለት እዩ ካልእ ከዓ ቢል ጌትስ ናይ ማይክሮሶፍት ካምፓኒ ኦነር እዩ እዚኣቶም ኣብ ዓለምና ካብ ዘለዉ ፍሉጣት ሰባት ኣብ ዝወርሒ ዝተወለዱ ካልእ ከዓ ብተወሳኺ ኣብ ዓለምና ፍሉጥ ዝኾነ ናይ ፊልም ተዋናይ ናይ ፊልም ኣክተር ከዓ ሌናርዶ ዲካፕሪዮ ይርከቡ እዩ ማለት እዩ ቀጻላይ ኮኾብ ከዓ ሳጂታይረስ እዩ በአቆጻጽራ ግዕዝ ካብ ሕዳር 14 ስጋዕ ታሕሳስ 12 ዘሎ ማለት እዩ ወይ ኮላይ ካብ ኖቬምበር 22 እስካብ ዲሴምበር 21 ዘሎ ወርሒ ማለት እዩ ኣብ ወርሒ ዝተወለዱ ወይ ኮላይ ኮኾቦም ሳጂታይረስ ዝኾኑ ሰባት እንታይ ዓይነት ባህሪ ኣለዎም ይዝብል ዘሎ መጽናዕቲ ማለት እዩ ብጣዕሚ ሚስጥረኛታት ሚስጥሮም ዝሓቁ ሰባት እዮም ውሽጣዊ ነገሮም ንሰብ ዘይነግሩ ብጣዕሚ ሚስጥረኛታት ምዃኖም እቲ መጽናዕቲ ዝቐምጦ ዘሎ ማለት እዩ ካልእ ከዓ ብጣዕሚ ደፋራት ዘይፈርሑ ገና ውጽኢቱ ከይሓሰቡ ዝደለይዎ ነገር ዝፍትኑ ዝኸዱ ዝገብሩ ዓይነት ሰባት እዮም ብጣዕሚ ደፋራት እዮም ኢሉ እዩ ዝጠቕሶም ማለት እዩ ካልእ ከዓ እንታይ ካብ ሰባት ምኽሪ ክቕበሉ ዘይደልዩ ዓይነት ሰባት እዮም ዕድለኛ መዓልቶም ወይ ኮላይ ሩሑስ መዓልቶም ኢሉ ከዓ ዝቐምጦ መዓልቲ እንታይ እዩ ሓሙስ መዓልቲ ሓሙስ እዩ ማለት እዩ ካልእ ከዓ ብዛዕባ ሳጂታይረስ ተቐሚጡ ዘሎ ነገር እንታይ እዩ ሩሑስ ዝበሃል መዓልቲ ንሳጂታይረስ 3 12 21 30 ናበለ ብዙሓት ቁፅርታት ጠቂሱሎ እሱ ባዕልኻትኩም ብሰፊሑ ቼክ ክትገብርዎ ትኽእሉ ኢኹም እዞም ዝጠቐስኩልኩም ቁፅርታት ንሳጂታይረስ ሩሑስ ዝበሃሉ ቁፅርታት እዮም ማለት እዩ
ካልእ ሳጁታይረስ ንስራሕ ንመርዓ ሓቢርካ ንምስራሕ ንፍቕሪ ክመርፅዎም ዝግብኦም ኮኸብ ከዓ ጄሚኒ ኢሉ ኣቐሚጥዎ ኣሎ መጽናዕቲ ማለት እዩ ናይ ሳጁታይረስ ጽቡቕ ጎኒ ዝበሃል እንታይ እዩ ነፃ እዩ ንሰብ ክቐርቡ ከለዉ ወይ ሓሳቦም ክገልጹ ከለዉ ብነፃነት ዝገልጹ ነፃ ቅልል ዝበሉ ዓይነት ሰባት እዮም ዘየሰክፉ ዓይነት ሰባት እዮም ኢሉ ዝቐምጦም ማለት እዩ ካልእ እንታይ እዩ ናይ ሳጁታይረስ ድኹም ጎኒ ተባሂሉ ዝቕመጥ ከዓ እንታይ እዩ ንምንም ዓይነት ነገር ስምዒት ዘይብሎም ዓይነት ሰባት እዮም ንምንም ዓይነት ነገር ግድ የብሎምን ስምዒት የብሎምን እዚ ኻናታቶም ድኹም ጎኖም ኢሉ ዘቐመጦ እዩ ማለት እዩ ካልእ ብዛዕባ ሳጁታይረስ ተቐሚጡ ዘሎ ነገር እንታይ ተጻሒፉ ዘሎ ነገር እንታይ እዩ ኣብ ምንታይ ዓይነት ነገር ወይ ኮለይ ኣብ ምንታይ ዓይነት ስራሕ እንድሕር ተዋፊሮም እዮም ዕዉታት ክኾኑ ዝኽእሉ ቀዳማይ እንታይ ትራንስሌተር እንድሕር ኮይኖም ትራንስሌተር ማለት ተርጓሚ ናይ ትርጉም ስራሕ እንድሕር ሰሪሖም ካልኣይ ከዓ ትራቨል ኤጀንት እንድሕር ኮይኖም ምስ ናይ ጉዕዞ ምድላው ዓይነት ወይ ኮላይ ናይ ጉዕዞ ኣቕርቦት ዘማቻቹ ዓይነት ሰባት ኮይኖም እንድሕር ቀሪቦም ከምኡውን ናይ ሆቴል ሆስፒታሊቲ ዝበሃል ነገር ኣሎ ናይ ሆቴል ኣቕርቦት ናይ ሆቴል ምምችቻው ንኣጋይሽ ንጎብነይቲ ከምኡ ዓይነት ስራሓት እንድሕር ሰሪሖም ብጣዕሚ ዕዉታት ክኾኑ ይኽእሉ እዮም ዝብል ነገር እዩ ዘሎ ኣብ ዓለምና ካብ ዘለዉ ፍሉጣት ሰባት ኣብ ዝወርሒ ዝተወለዱ ወይ ኮላይ ኮኸቦም ሳጁታይረስ ዝኾኑ ሰባት ዝተወሰኑ ክጠቕሰልኩም ናይ መጀመርያ ውሩይ ሰብ መን እዩ ጄዚ ናይ ቢዮንሴ ሰብኣያ ዝነበረ እዩ ካልእ ኮላይ ቻድዊክ ናይ ፊልም ኣክተር ዝነበረ ኣብ ቀረባ ግዜ ሂወቱ ዝሰኣነ ማለት እዩ ካልእ ኮላይ ታይራ ባንክስ ትበሃል ኣላ ብጣዕሚ ፍልጥቲ እያ ሞዴል እያ ብጣዕሚ ውሪይቲ ሞዴል እያ እዞም ሰባት እዚኣቶም ኣብ ዝጥቀሱ ኮኸቦም ሳጁታይረስ ዝኾኑ ኣብ ዝወርሒ እዚ ካብ ዝተወለዱ ሰባት ዝተወሰኑ እዮም ማለት እዩ ስለዚ ኣብ ዝወርሒ እዚ ዝተወለድኩም ኮኸብኩም ሳጁታይረስ ዝኾነ ብዛዕባኩም ተጻሒፉ ወይ ኮላይ ተቐሚጡ ዘሎ ነገር እዚ እዩ ናታትኩም እንታይ ይመስል ምስ ተጻሒፉ ዘሎ ነገር ይኸይድ እስቲ ቼክ ግበሩ ዘለኩም ኮሜንት ርእይቶ ኣብ ኮሜንት ጽሓፉለይ ብዓስራይ ደረጃ ተቐሚጡ ዘሎ ከዓ ብዛዕባ ካፕሪኮርን ዝበሃል ኮኸብ እዩ ማለት እዩ ብኣቆጻጽራ ግእዝ ካብ ታሕሳስ 13 ስጋዕ ጥሪ 12 ዘሎ ማለት እዩ እዚ ብኣቆጻጽራ ግእዝ እዩ ዲሴምበር 22 እስካብ ጃንዋሪ 19 ዘሎ ዝተወለዱ ሰባት ኮኸቦም ካፕሪኮርን ይበሃል ማለት እዩ ኣብዚ ወርሒ እዚ ዝተወለዱ ሰባት ወይ ኮላይ ኮኸቦም ካፕሪኮርን ዝኾኑ ሰባት እንታይ እዮም ዝፈትዉ ብስራሕ ክጽመዱ ከለዉ ደስ ይብሎም ደጊምካ ደጋጊምካ መስራሕ ቢዚ ምዃን ዝፈትዉ ዓይነት ሰባት እዮም ካልእ ናይ ካፕሪኮርን ባህሪ እንታይ እዩ ምስ ሰባት ቶሎ ናይ ምፍላጥ ክእለት ዘለዎም ቶሎ ኢሎም ክረዳድኡ ክቀራረቡ ዝኽእሉ ዓይነት ሰባት እዮም ካፕሪኮርን ዝበሃሉ ሰባት ማለት እዩ ካልእ ብዛዕባ ካፕሪኮርን ተጻሒፉ ዘሎ ነገር እንታይ እዩ ህርኩታት ምዃኖም ምስኡ ኮላይ ህድእ ዝበሉ ዓይነት ሰባት ምዃኖም ተጻሒፉ ዘሎ ማለት እዩ ብዛዕባ ካፕሪኮርን ማለት እዩ ካልእ ከዓ ብዛዕባ ካፕሪኮርን ተጻሒፉ ዘሎ ነገር እንታይ እዩ ሓያላት ምዃኖም ከምኡውን ንሰብ ከስሕቁ ከዘናግዑ ደስ ዝብሎም ከምኡውን ዝፍትኑ ዓይነት ሰባት ምዃኖም ተጻሒፉሎ ማለት እዩ ናይ ካፕሪኮርን ዕድለኛ ዝበሃል መዓልቲ ቀዳሚ እዩ ዕድለኛ ዝበሃል ቁጽሪ ወይ ኮላይ ርሑስ ቁጽሪ ንካፕሪኮርን ዝበሃል ከዓ 1 4 8 10 13 እናበለ ካልኦት ቁጽርታቱን ተጠቂሶም ኣለዉ ሳቶም ቼክ ምግባር ትኽእሉ ኢኹም እዚኣቶም ከዓ እዞም ኣቐዲመ ዝጠቐስክዎም ቁጽርታት ንካፕሪኮርን ዕድለኛ ዝበሃሉ ርሑሳት ዝበሃሉ ቁጽርታት እዮም ማለት እዩ ናይ ካፕሪኮርን ጠንካራ ጎኖም ዝበሃል እንታይ እዩ ናይ ብዙሕ ጸጋታት ኣለዎም ኣብ ውሽጦም ብዙሕ ክእለታት ብዙሕ ጸጋታት ኣለዎም እዚ ናታቶም ብሉጽ ጽቡቕ ጎኖም እዩ ማለት እዩ ካልእ ከዓ ናይ ካፕሪኮርን ድኹም ዝበሃል ጎኖም ኮላይ እንታይ እዩ ዝሕል ዝበሉ ዓይነት ሰባት ምዃኖም ንነገራት ግድ ዘይብሎም ትኹረት ዘይህቡ ሰባት ምዃኖም እዚ ከዓ እንታይ እዩ ናይ ካፕሪኮርን ድኹም ዝበሃል ጎኖም እዩ ማለት እዩ ኣብ ዓለምና ካብ ዘለዉ ውሩያት ሰባት
كوخوبهم كابريكورن زخونه من يركبون مالتيو دينزيل واشنطن ميشيل اوباما ناي اوباما سبيتو ناي بريزيدنت اوباما سبيتو ابزور حزست ولدت ويقول لك كوخوبا كابريكورن زخونت يا مالتيو كاله خا مارتين لوثر كينغ ناي صلمتي تقالاساي زنبره صليم امريكاويو كاله محمد علي ابناي بوكس عالم وروي زنبره تغاساطايو كاله خا ستيفن هاوكينغ زبحال فلوت بلح امرو زنبرو فيزيشيان اب عالمنا وري زنبره سب مالتيو سلازي زياتهم كابريكورن ويكون لاب زور حزي استولدو كوخوبم كابريكورن زخونو وري حسابات مالتيو سلازي كابريكورن كوخوب زلو ويكون لا اب زور حزي استولدو سبات اب كمي عينت ነገር كوافرو خلو عبوتات كونو يخول زبل ነገር كاخنرينا مالتيو تيتشر كم كونو مالت مهمر كم كونو كومون اكاونتانت كم كونو مس حساب قطبا استتحاز ነገር فاينانشال ماناجر كم كونو كومون كمبيوتر بروجرامر كم كونو عوتات كونو يخلو يبلنالو اسم صناعت مالتي سلازي بزعبا كابريكورن ويكون لاي ابزور حز استولو لسبات استصحافه ነገር ازي مالتي قصيلو زلو خوخوبكا اكوايرسيو باقوصاصرا غز كاب طري 13 اسكاب يكاتيت 12 زلو ورحي استولدو سبات كوخوبوم اكوايرسي بحال مالتي ويكا كاب جانواري 20 سكاب فبراير 18 زلو استولدو سبات كوخوبوم اكوايرسي بحال مالتي ابزور حز استولدو سبات انت عينت بحري زلوم طنكارا وشطاوي ماننت كرتع زي كئل وشطاوي ماننت زلوم تامنتي حقنياتات مخانوم يتصحيف زركب زلو مالتي سبات كم زغبر كبلوم زي صبيو عبي ناي فطرا كلس زلوم عين السبات يوم حدا غزي سبات كم زغبرو خبلوم اي صبينا مالت هاي مالتي زي بلاي بعلم بروجرام اقدمهم تاي كم زمهص سلازفلطو توليلوم ناب تغبار زاتو ناي فطرا خلس زلوم عينت سبات يمازور حز استولد ويكون لاي اكوايرس زبحال ناي كوخبشم زلوم سبات مالتي كاله انت عينت كلتي زلوم صبق ناي ممهار كلت زلوم سبات يوم اكوايرس زبحال كوخب زلوم يكون لاي ابزور حزي استولدو سبات مالتي كاله انتاي صبق سنه مغبار زلوم زمسلوم ነገር نخزاربو زي فرحو ناي ممهار كلت زلوم عينت سبات يوم ابزور حزي استولدو سبات ويكون لاي كوخبو اكوايرس زبحال سبات مالتي ناي ابزور حز استولد ويكون لا اكوايرس زبالو سبات انت عينت بحري لوم بتعم ناتاتهم دخوم زبحال قلنا منتايو نسب قرب رحق ناي مبال شجر زلوم نسب مولو خبربو زي كل عين السبات يوم قالوا خلاي تحوت تحساسبا الو إلهم زقمتو سبات وينو كلاي تحوت تحساسبا زلو سب كقربو زيداليو كزاربو زيداليو عينت سبات يوم ابزور حزي استولد ويكون لاي اكوايرس زبحال كوخب زلوم سبات ماتي عدلنيا معالتي زبحال ويكون لاي نعاتهم روحوس زبحال معالتي قدامن سنبتنيو كومون اكوايرس روحوس زبحال قطرتات كلاي 4 8 10 3 10 7 كاروت قصرتاتهم تطيسوا مالو ساتهم تشيك مقبار تخليهم بزياده منباب تخليهم بزعبا اكوايرس مالتيو سلازي اذا ما قديمه استقصكم قصرتات كن نا اكوايرس ويكون لي ارزور حزن استولدو سبات عدلنيا روحس زبحالو قصرتات مالتي ابزور حز استولدو سبات امنتي عينس سراحات كسرحو خلو ويكون لي كوافرو خلو يعوتات كونو زخونو تيتشر كم مالت مهمر كم ويكون لاي سوشال وركر ناي محبراوي اقلقلو سرحتنيا كم كونو عوتات كوني خوليو كمون مس ناي دانينت ناي فردي دانينت عين السراح كم سروحو عوتات كونو يخوليهم اب عالمنا ابزور حز استولد ويكون لاي كوخوبم اكوايرس زخونو ناي عالمنا فلوت اسبات توسن خدوسلكم ابراهام لينكن ناي قدم ناي امريكا بريزيدنت زنبره كمون مايك تايسون كا فلوت تغواسات اي ابوكس عالم بتعمي شمو زل عرسبيو
سنوب دوغ زون فلوت درافاي زنبري قال كريستيان رونالدو بدعمي وروي ناي كعسو اغر تزعواتاي زياتهم اتهم استوسنو ابزور حزز تولدو ويكون لاي كوخوبهم اكوايرس زخونو ሰባት እዮም ማለት ስለዚ ብዛዕባ አኳረስ ተጻሒፉ ዘሎ ነገር እዚዩ ከመይ ሪኢኹሞ ተጻሒፉ ዘሎ ነገር ወይኮላይ እናትኩም ውሽጣዊ ባህሪታት ድሌታት በአጠቃላይ በሐፈሻ ዘሎ ነገር ከመዩ ቼክ ግበሩ ዘለኩም ሪኢቶ ኸዓ ኣብ ኮሜንት ጽሓፉለይ ኣብ መበል 10 ክልተ ተጠቂሱ ዘሎ ኮኸብ ከዓ ፒሰስ እዩ ፒሰስ በአቆጻጽራ ግዕዝ ካብ የካቲት 13 ስጋዕ መጋቢት 11 ዘሎ ዝተወለዱ ሰባት ኮኸቦም ፒሰስ ይባሃል ማለት እዩ እዚ ማለት ካብ ፌብሩዋሪ 19 up to ማርች 20 ማለት እዩ ፒሰሳት እንታይ ዓይነት ባህሪ ዘለዎም ሓፋራትን መስተውዓልትን እዮም ሓድሽ ነገር ናይ ምፍላቅ ክእለት ዘለዎም ሰባት እዮም ውሽጣዊ ነገራቶም ብኪነ ጥበብ ናይ ምግላጽ ክእለት ዘለዎም ሰባት እዮም እዚ ማለት እንታይ ማለት ብኪነ ጥበብ ብዙሕ ዓይነት መልእኽቲ ምትሕልላፍ ይከኣል ማለት ከከም ጊዜኡ ዘምጽኦ ነገራት ዝኾነ ብኪነ ጥበብ መልክዕ ብደርፊ ብቅርጻ ቅርጺ ብፋሽን ነገራት ተጻሒፎም መልእኽቲ ዘለዎም ነገራት ክቀርቡ ንሪኢና ስለዚ ኣብዚ ወርሒ ዝተወለዱ ሰባት ከምኡ ዓይነት ክእለት ዘለዎም ብኪነ ጥበብ ገይሮም ውሽጣዊ መልእኽቶም ምትሕልላፍ ናይ ምኽኣል ናይ ምትሕልላፍ መልእኽቲ ናይ ምትሕልላፍ ክእለት ዘለዎም ዓይነት ሰባት እዮም ፒሰሳት ስለዚ ዓቢ ናይ ኪነ ጥበብ ክእለት ዘለዎም ሰባት እዮም ማለት እዩ ካልእ ብዛዕባ ፒሰስ ተጻሒፉ ዘሎ ነገር ከዓ እንታይ እዩ ቅኑዓት ሩህሩሃት ንሰብ ዝሓዝኑ ዓይነት ሰባት እዮም ፒሰሳት ማለት እዩ ካልእ ብዛዕባ ፒሰስ ተጻሒፉ ዘሎ ነገር እንታይ እዩ ጸጥታን ህድኣትን ዘለዎ ቦታ ዝፈቱ ህውከት ዝኾነ ረብሻ ዘለዎ ቦታ ዘይፈቱ ዓይነት ሰባት እዮም እዚኣቶም እቶም ዋና ብዛዕባ ፒሰስ ተጻሒፎም ዘለው ነገራት እዮም ናይ ፒሰስ ዕድለኛ መዓልቲ ሰኑን ሓሙስን እዩ ናይ ፒሰስ ዕድለኛ ወይ ኮላይ ሩሑሳት ዝበሃሉ ቁጽርታት ከዓ 3 7 9 12 ካልኦት ቁጽርታትን ተጠቂሶም ኣለው ሳቶም ቼክ ክትገብሩ ትኽእሉ ኢኹም ብዝያዳ ክተንብቡ ትኽእሉ ኢኹም እዚኣቶም ግን ቶም ተወሰኑ ናይ ፒሰስ ዕድለኛ ወይ ኮላይ ሩሑስ ዝበሃሉ ቁጽርታት እዮም ማለት እዩ ናይ ፒሰስ ጽቡቕ ጎኖም ዝበሃል እንታይ ምስ ሰባት ቶሎ ናይ ምርዳእ ምሕዝነት ናይ ምፍጣር ክእለት ኣለዎም ናይ ፒሰስ ሕማቕ ነገሮም ተባሂሉ ዝጥቀስ ነገር ከዓ እንታይ ተለዋዋጣይ ባህሪ ዘለዎም ማለት እዩ ኣብ ዓለምና ካብ ዘለው ካልእ ውርያት ሰባት ኣብ ዝወርሒ ዝተወለዱ ዝበሃሉ ወይ ኮላይ ፒሰስ ዝበሃል ኮኸብ ዘለዎም ከዓ ስቲቭ ጆብስ ተጠቃሳ እዩ ስቲቭ ጆብስ ማለት ናይ ኣፕል ካምፓኒ ወናኒ ኦነር ዝነበረ ሰብ እዩ ስለዚ ፒሰሳት ከምዚ ዓይነት ባህሪ ዘለዎም ዓይነት ሰባት እዮም ኣቀዲመ ከም ዝጠቀስኩልኩም ማለት እዩ ስለዚ ፒሰሳት ኣብ ምንታይ ዓይነት ስራሕ እንድሕር ተዋፊሮም እዮም ዕቡታት ክኾኑ ዝኽእሉ ዝያዳ ዓቢ ውጽኢት ከምጽኡ ዝኽእሉ ኣብ ምንታይ ዓይነት ስራሓት እንድሕር ተዋፊሮም እዮም ዝብል ነገር ከዓ ክንሪኢና ማለት እዩ ናይ መጀመርያ እንታይ ፒሰሳት ዕቡታት ክኾኑ ዝኽእሉ እንድሕር ተዋፊሮም ኣብ ኣርቲስት ወይ ኮላይ ትወና ካልእ ከዓ እንታይ ኣብ ሶሻል ወርከር ናይ ማሕበራዊ ኣገልግሎት ሰራሕተኛ ክኾኑ ከለው ውን ዕቡታት ክኾኑ ይኽእሉ እዮም ማለት እዩ ካልእ ፒሰሳት ዕቡታት ክኾኑ ዝኽእሉ ነገር እንታይ እዩ ሙዚሽያን እንድሕር ኮይኖም ዕቡታት ክኾኑ ይኽእሉ እዮም ማለት ሙዚቀኛታት እንድሕር ኮይኖም ኣብ ከምዚ ዓይነት ሞያውን እንድሕር ኣትዮም ፒሰሳት ዕቡታት ክኾኑ ይኽእሉ እዮም ማለት እዩ ስለዚ ብዛዕባ ዝተወለድናሉ ወርሒ ብዛዕባና እንታይ ይብል ብዝብል ነገር ዘቕረብኩልኩም እዚ ይመስል ብዝያዳ ከዓ ንስኻትኩም ኣንቢብኩም ዘለኩም ርእይቶ ጽሓፍሉ ኢኹም ስለዚ ናይ ሎም መዓንቲ መደበይ እዚ ይመስል ነይሩ ኣብ ቀጻላይ ብኻልእ መደብ ክንራኸብ ኢና ጠቃሚ ኮይኑ እንድሕር ረኺብኩምሞ ላይክ ምግባር ኣይትረስዑ ከምኡውን ካልኦት ሰባት ንክከታተልዎ ሼር ግበሩ ዘለኩም ርእይቶ ኣብ ኮሜንት ጽሓፉለይ ሓደሽቲ ዝኾንኩም ናይ መደበይ ተኸታተልቲ ከዓ ሰብስክራይብ ምግባር ከይትርስዑ ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን የቐኒለይ ሰላም ኩኑ